ቤት ዘሮረየ ዘይሙ ንፍራ ክፋላ ካላተይ አጀባ የበልከ አጀባ የበልከ እንደብደ ተበለለይ አጫይ መና ብርደ ይዘብደል ዐለ ኹለ ጥማት ይኽበዝሑ ኢለው ልካሃነን ሃነን ሃነን ኣቢልክ የምሃነ ዋንታይ ብምዃንከ ፈጢር ለይ ሓበን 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 ፈጢሩ ለይ ሓበን መናብርተኢኺ ናይ በይነይ ዕድሎት ንዓኸ ነመርካ ብዙሕ ድኻም ጸለት ኣይ ሓስቦኒ ኣነ ብዜካ ኺሕይወት ፍቕሪ ኸማሚቖ ክነብር ዘንተ ጅልዕንታ ጽሩይ ደርግስና የሻ ተማሪኸ ኣካለይ ወኒና ኣምነት ዝተመልኦ ዘይዛሩ ፍቕርና ፍጹም ኣበር የለን ኣብ መንጎ ኽልቴና ይጽንዕ ይኽረና ክዘርጉም ፍቕርና ንሕናይ ንፍላለን ማይን ጽባኒነ ወተቐይሮ ቐሚ ተሰሪሐ ዕስልየ ተባሂሉ ንጋማ በቢዐ ሲሉ ፍሪኡ በሊዐ ነብረት መስሪቱ ናውላድ በቢዐ ሕልፊ ኹለኒኺ በለስቲ ጓል ሂዋን መልክዕቲ ልቦናይ ሞዴል ናይ ዝእዋን መን ይረኾነ ዓኸምውናን መን ይረኾነ ዓኸምውና ሪቱና ውላድ በቢዐ ሕልፊ ኹለኒኺ በለስቲ ጓል ሂዋ